እቲ ንስኻትኩም ነደቕቲ ዝነዓቕኩሞ እሞ ርእሲ መኣዝን ዝኾነ እምኒ። መን? እቲ ነደቕቲ ዝነዓቕዎ፣ እሱ ኸዓ ርእሲ መኣዝን ዝኾነ እምኒ ንሱ እዩ። መን እዩ? ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን። እንታይ ዝገብር? ከድሕን ዝኽእል ስም ካልእ ስም የለን። ኣየናይ ከድሕን ዝኽእል ስም እዩ ዝብል ዘሎ? እቲ ናይ የሱስ ክርስቶስ ስም ንሱ ጥራይ ከድሕን ዝኽእል። ምድሓን ብሓደ ካልእ ከቶ የለን። ኣብዚ ዝገልጽ ዘሎ እንታይ እዩ? ብዛዕባ ስም የሱስ ክርስቶስ ኣብ ትሕቲ ሰማይሲ ከምኡ ዘመሰለ ስም የለን። ስም የሱስ ክበሃል እንከሎሲ ኣዝዩ ብሉጽ ስም፣ ኣዝዩ ፍሉይ ዝኾነ ስም፣ ርእሰ መኣዝን ዝኾነ፣ ናይ ኩሉ መሰረት ዝኾነ ስም ምዃኑ ይዛረብ ዘሎ። ስም የሱስ ክትብል እንከለኻሲ ቀሊል ነገር ኣይኮነን ማለት እዩ። ስልጣን ኣሎ። ኣብቲ ስምሲ ተሓንጊሩ ዝኸይድ ነገር ኣሎ። ኣብቲ ስምሲ ምስኡሲ ሓይሊ ናይ እግዚኣብሔር ኣሎ። ናይ እግዚኣብሔር ነገርሲ ኣብ ስም ኣሎ። ሰብ ስሙ ክህበካ ይኽእል እዩ፣ ሓቂ። ንኣብነት ፈርመለይ እንድሕር ደኣ ተባሂልካ፣ ገለ ነገር ግበረለይ እንተ ደኣ ተባሂልካ፣ ኣብ ክንዲ ክስቶ ኾንካ ክትፍርም እንከለኻ፣ ወይ ድማ ኣብ ክንዲ ተባሂልካ ገለ ነገር ክትገብር ከለኻሲ፣ ሙሉእ መንነት ናይቲ ሰብሲ ኣበይ ኣሎ ማለት እዩ? ኣባኻ ኣሎ ማለት እዩ። ምዕራፍ 3 ግብሪ ሃዋርያት ሓንቲ ገጽ ግንጽል ኣቢልና፣ ጥቕሲ 16 ዘሎ፣ ዮሃንስን ጴጥሮስን ናብ ቤት መቕደስ ይኸዱ ነይሮም። ናብቲ ቤት መቕደስ ክኸዱ እንከለዉ ድማ ሓደ ኣብቲ ኣፍ ደገ ኣእጋሩ ዝሞተ ሰብ፣ ኣእጋሩ ክንቀሳቐስ ዘይክእል ሰብ፣ እቲ ዝበልዎ ነገር እንተ ርኢና፣ ወርቂ ይኾነ ብሩር የብልና፣ ንህበካ ነገር የለን ኢሎም። እንታይ ግን ኢሎምዎ ሽዑ? ብስም የሱስ ክርስቶስ ተንስእ እሞ ተመላለስ ኢልዎ፣ ኪድ ኢልዎ። ብስሙ ምእማን ከኣ፣ ብመን? ብስም የሱስ ክርስቶስ ምእማን። ብስም የሱስ ክርስቶስ ምእማን። ነቲ ዝሓመመ ሰብሲ ስም የሱስ ክርስቶስ ከድሕን ይኽእል እዩ ስለ ዝኣመነሲ፣ እቲ ሰብ እንታይ ኮይኑ ማለት እዩ? ስሙ ኣየናይ? ናይ የሱስ ክርስቶስ ስምሲ ነቲ ሰብ እንታይ ገይራቶ ትብል ኣለ ሽዑ? እዚ እትርእይዎ እትፈልጥዎ ሰብኣይ፣ ኩሉ ግዜ ዝፈልጥዎ፣ ዕድሚኡ ሙሉእ ኣብ ኣፍ ደገ ኮፍ ኢሉ ዝነበረ፣ ዕድሚኡ ሙሉእ ክንቀሳቐስ ዘይክእል ዝነበረ ሰብኣይሲ እንታይ ኮይኑ ትርእይዎ ኣለኹም ኢሉ ክመላለስ ትርእይዎ። ስም የሱስ ጸዊዕናሲ ሰብ ክፍወስ ይኽእል። ስም የሱስ ጸዊዕናሲ ኣጋንንቲ ክወጹ ይኽእሉ። ስም የሱስ ጸዊዕናሲ ነገራትና ክግዕዝ ይኽእል። ስም የሱስ ጸዊዕኻሲ ቀሊል ነገር ኣይኮነን። ዓጢቕናዮ ዘለና ኣጽዋር እግዚኣብሔር ዝሃበና ነገር እዩ። ስሙ ሂብና እግዚኣብሔር ኣብ ቅድሚኡ ክንመላለስ ዕድል ሂብና፣ በዚ ስም እዚ ድማ ንመላለስ ማለት እዩ። ስም ማለት እንታይ ማለት እዩ? መጀመርያ ስሙ ክህበና እንከሎ እግዚኣብሔር ብዛዕባ ስም የሱስ ክንፈልጦ ዝግበአና መንነትና እዩ ስም የሱስ። ስለዚ ስም የሱስ ክርስቶስ መንነት ሂብና እዩ። ኣብ ግብረ ሃዋርያት ምዕራፍ 11 ጥቕሲ 26 እቶም ብስሙ ዝኣመኑ፣ ብስም የሱስ ክርስቶስ ዝኣመኑ ተኣኪቦም ክጽልዩ እንከለዉ፣ ኣብ ሓደ ቤት ተዓጽዮም ክጽልዩ ከለዉሲ ንስም የሱስ ክርስቶስ ይእከቡ ስለ ዝነበሩስ እንታይ በልዎም ይብል ሽዑ? ክርስትያናት በልዎም ይብል። እቲ መንነት ሒዝናዮ ዘለና ክርስትያን ዘብልሲ ናይ የሱስ ክርስቶስ ስም ዝጸዓነ እዩ። ስለዚ ስም የሱስ ክንበሃል ከለና መንነትና እዩ። ብኸንቱ ኣይኮነን ማለት እዩ። ክርስትያን ክትበሃል ከለኻ የሱስ ክርስቶስ ሓንጊርካ ትኸይድ ዘለኻ፣ ስልጣን ናይ የሱስ ክርስቶስ ሰማያት ክገልህ ዝኽእል፣ ነገራት ክልውጥ ዝኽእል ስም ሒዝካ ኢኻ ትኸይድ ዘለኻ። ስም የሱስ ክርስቶስ እንታይ ናይ መንነትና እዩ። መንነትካ እዩ ማለት እዩ። ቀዳማይ ነገር መንነትና ምዃኑ ንፍለጥ። ካልኣይ ስም የሱስ ክርስቶስ ልዕሊ ዝኾነ ካልእ ኣስማት እዩ። ኩሉ ኣስማት ልዕሊኡሲ ናይ መን ስም እዩ? ናይ የሱስ ክርስቶስ ስም እዩ። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ከም ናይ የሱስ ክርስቶስ ስም ዝበልጽ ስም የለን። ብዙሓት ኣስማት ክህልዉ እዮም፣ ብዙሓት ሰባት ክህልዉ ይኽእሉ እዮም፣ ጽቡቕ ስሞም ዝተባህሉ ክህልዉ እዮም። ኣብ መጽሓፍ ቅዱስና ነዊሕ ኣስማት ዘለዎም ተባሂሎም ተዘርዚሮም ኣለዉ። ከም ናይ የሱስ ክርስቶስ ስም ግን ደኺሙ ዘይፈልጥ ስም የለን ማለት እዩ። ካልእ ኩሉ ዝደኸመ ኣስማት እዩ። ካልእ ኩሉ ተጠቒሱ ዘሎ ዝሰለበ ኣስማት ማለት እዩ። ናይ የሱስ ክርስቶስ ስም ግና እንታይ እዩ? ዝለዓለ ስም፣ ልዕሊ ኩሉ ስም እዩ። ኣብ ፊልጵ ምዕራፍ 2 ጥቕሲ 9 ክሳብ 11 ብዛዕባ መንነት ስም ናይ የሱስ ክርስቶስ እያ ትገልጽ። ስለዚ ኸኣ ኣብ ሰማያትን ኣብ ምድርን፣ ሰማይ ክበሃል ከሎ እዚ ንሪኦ ዘለና ሃዋህው እዩ መጀመርያ። ካልኣይ ሰማይ ድማ እቶም ክፉኣት ርኹሳት መናፍስቲ ዝነብሩሉ ሰማይ መጽሓፍ ቅዱስ እዩ ዝነብረ። ሳልሳይ ሰማይ በጻሕኹ ክብል ከሎ ጳውሎስ ድማ እንታይ ማለት? እቲ ናይ ክብሪ ሰማይ ማለት እዩ። ክፉኣት መናፍስቲ ምስ ወደቑሲ ኣብ ኣየራት ዝስልጥኑ መናፍስቲ ኣለዉ ዶ የለዉ? መጽሓፍ ቅዱስ ይነግረና እዩ። ኣበየናይ ኣየራት? ኣብዚ ንሪኦ ዘለና ኣይኮነን። ኣብቲ መንፈሳዊ ዓለም ይዛረብ። ስም የሱስ ክርስቶስ ኣብዚ ድማ ኣብ ሰማያት ኮነ ኣብ ምድሪ ክብል ከሎሲ ሰማያት እዩ ዝብላ። ሰማይ ኣይኮነን ዝብል፣ ሰማያት ኣብ ኩሉ ማለት እዩ። እቲ ሰማይ እንብሎ ንጠቕሶ ዝኾነ ብዙሓት ሰማያት ሲ ኣብ ኩሉ ሲ እቲ ዝለዓለ ስም ናይ መን እዩ? ናይ የሱስ ክርስቶስ። ካብኡ ዝልዕል፣ ካብኡ ዝብርኽ ስምሲ የለን፣ ካብኡ ዝበልጽ ስምሲ የለን እዩ ዝብል ዘሎ። ስለዚ ከኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን፣ ምድሪ ክበሃል ከሎ ስጋዕ እቲ መዓሙቕ እውን ኣብ ታሕቲ እውን ኣብቲ መወዳእታ ዝበሃል እውን ካብኡ ዝበልጽ ስም የለን። ናይ የሱስ ክርስቶስ ስም ክጽዋዕ እንከሎ እዚ ኣብ ታሕቲ፣ ኣብ ምድሪ፣ ኣብ ትሕቲ ምድሪ፣ ኣብ ሰማይ፣ ኣብ ሰማያትን ኣብ ኩሉ እዩ ዝሰርሕ ማለት እዩ። ክትጽውዖ እንከለኻ እዚ ናይ እግዚኣብሔር ነገር እዩ ዝወጽእ ማለት እዩ። ሓይሊ እግዚኣብሔር እዩ ዝወጽእ ማለት እዩ። ኩሉ ብርኪ ብስም የሱስ፣ ስም የሱስ ክርስቶስ ክጽዋዕ ከሎ ብርኪ ዘበለስ ኩሉ ይንበርከኽ። ዘይሰግድ ነቲ ስም የለን። እቲ ስም ክወጽእ ከሎ ሲ ተደፊኡ ዘይከይድ ስም የለን። ሰብ ክኸውን ይኽእል፣ ኣጋንንቲ ክኸውን ይኽእል፣ መናፍስቲ ክኾኑ ይኽእሉ፣ ኩሉ እዚ እንታይ ይኸውን ኢልዎ? ይንብርከኽ። ስም የሱስ ክርስቶስ ከምዚ ዓይነት ስልጣን እዩ ዘለዎ። ጸውዕዎ ኩነታትኩም፣ ሕጂ ዘለኹሞ ኩነታት ኩሉ ጸውዕዎ። ንሱ ስም የሱስ ክርስቶስ ተመጺሲ ምንም ኣይኮነን ማለት እዩ። ናይ የሱስ ክርስቶስ ስም ከምኡ ከንበርክኽ ይኽእል እዩ። ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን። ንናይ መን ክብሪ? ንናይ እግዚኣብሔር ክብሪ ኢሉ ሲ የሱስ ንሱ ጎይታ እዩ። የሱስ ክርስቶስ ንሱ ጎይታ ኢሉ ሲ ክእመን። ልሳን ሲ ይወፅእ። እግዚኣብሔር ዝሃቦ ስም ብሉፅ ስም ስለ ዝኾነ፣ ናብ ልዕሊ ኩሉ ልዕል ዘበሎ፣ ኣብ ልዕሊ ኩሉ ስም ልዕል ዝበለ ድማ ዝሃቦ ማለት እዩ። ስለዚ ስም የሱስ ክርስቶስ ባህሪ እንታይ? ልዕሊ ኩሉ ዝተጠቐሰ ኣስማት። ኣስማት ጸውዕዎ፣ ዝተፈላለዩ ኣስማት ይምፅኡ፣ ከም ናይ የሱስ ዝበለ ስም ድማ የለን። ሳልሳይ፣ ካብ ኣምላኽ ብስም የሱስ ክርስቶስ ኢኻ ገለ ነገር። ብስም ካልእ መጺኻ ሲ ፍጹም ኣይሰምዐካን እግዚኣብሔር። ብዝተፈላለየ ተጠዋዊኻ ምጽእ ኣይሰምዐካን። ስም የሱስ ክርስቶስ ከምዚ ግበረለይ ክትብል ከለኻ ግና እግዚኣብሔር ኣጻብዑ፣ እግዚኣብሔር ቀላጽሙ ይዝርግሕ ማለት እዩ። ንኣምላኽ ዘዘርግሖ ኢሉ ክዝርግሕ ዝገብሮ ነገር ስም ናይ የሱስ ክርስቶስ ጥራይ እዩ። ስም የሱስ ክርስቶስ ከምዚ ግበር ክትብሎ ከለኻ ግና እግዚኣብሔር ይመላለስ፣ እግዚኣብሔር ይንቀሳቐስ፣ እግዚኣብሔር ነገራት ይሰርሕ ማለት እዩ። ካብ ኣምላኽ ክትቅበል ተደሊኻ ስም የሱስ ክርስቶስ ትመጽእ። ራብዓይ፣ ኩሉ እቲ የሱስ ዝኾኖ፣ የሱስ ክርስቶስ ዝኾኖ መንነቱ ማለት እዩ። ብስሙ እዩ ተጸይሩ ዘሎ። ኩሉ ጥበብ ኣብ መን እዩ ተሰዊሩ ዘሎ ብል መጽሓፍ ቅዱስ? ኣብ የሱስ ክርስቶስ ተሰዊሩ ዘሎ። ኩሉ ፍልጠት ኣምላኽ ኣበይ ተሰዊሩ ዘሎ? ኣብ የሱስ ክርስቶስ ተሰዊሩ ዘሎ። ኩሉ ናይ እግዚኣብሔር ዘበለ ነገር ሲ ኣብ የሱስ ኢኻ ትረኽቦ። ፓኬጅ ማለት የሱስ ክርስቶስ። ንየሱስ ክትረክብ ከለኻ ሲ ናይ ኣምላኽ ዘበለ ብምሉእ ኢኻ ትረኽቦ። እቲ ካብ እግዚኣብሔር ክትረኽቦ ዝግበአካስ ብመንገዲ የሱስ ክርስቶስ ትረኽቦ። ማርቆስ ምዕራፍ 16 ኣብታ መወዳእታ ዘላ ማለት እዩ። ምዕራፍ 16 ካብ ጥቕሲ 17ን 18ን እንታይ ኢሉ? እቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ። ብስመይ እያ ትብል። እቲ ክትረኽቦ ትኽእል ናይ እግዚኣብሔር ነገር ሲ ብመን ኢኻ ትረኽቦ? ብስም የሱስ ክርስቶስ። ክትገብሮ ትደሊ ነገር ከ ብመን ኢኻ ትገብሮ? ብስም የሱስ ክርስቶስ ኢኻ ትገብሮ። ብስመይ ኣጋንንቲ ከውፅኡ እዮም፣ ብሓድሽ ልሳን ክዛረቡ እዮም፣ ኣትማን ክሕዙ እዮም፣ ዝቐትል እንተሰተዩ ኸዓ ከቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ እዮም፣ ንሳቶም እውን ክሓውዩ። ብስም የሱስ ክርስቶስ።